ሰላም፣ ከመይ ትኾኑ ክቡራት ተኸታተልቲ ናይዛ ቻነል? ዕለታዊ መደብ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ናይ መዛኖ ዕላል ዊን ክብለኒ ከሎ፣ መዛኖይ ካባይ ዝዓብዩን ሓከይቲ እዮም ዝረኣዩኒ። ሓከይቲ ክትረክብ ግን ፈይ ከተብል ኣለካ። ሓከይቲ ከም በዓል ጭራዋጣ መረሳሰኒ ስለ ዘድልዮም፣ ንባዕሉ እቲ ሓከይቲ ዝርከብሉ ቦታ እውን ሓፊስ ጁባ እዩ ዝሓትት። ሓከይቲ ሃምን ቀልብን ሰማዕቲ ናይ ምስላብ ተኽእሎኦም ዓቢ እዩ። ሓከይቲ ንኻልኦት የሙቑ፣ ንባዕሎም ድማ ይሞቑ። ሓከይቲ ዝርከብሉ ቦታ ጁባኻ ሃሰስ ክትብል ዝቕስብ እዩ። ብፍላይ ብፍላይ ከኣ ሓከይቲ ሎሚ ሓከይቲ ኣዘዝቲ እዮም፣ ተደለይቲ ስለ ዝኾኑ። እታ ሓከይቲ ዝደልይዋ ነገር ከኣ ኣላ። ዕላል ናይ ሓባር፣ ምኽፋት ግን ናይ ውልቂ ትብል፣ ኩልኻ ዋጋ ናይ ዘዝኣዘዝካዮ ነገራት ክትክእል ከም ዘለካ እተዘኻኽር ናይ ነብስኻ ምኽኣል ዘረባ ርትዓዊት ኣበሃህላ ድማ እያ። ስለ ዝኾነ ዕላል ስለ ዝደለኻ ግድን ክትከፍል ኣለካ ማለት ኣይኮነን። ኣብ ናይ ሓባር ናይ ዕላል መኣዲ ተቐሚጥካ ነቲ ዕላል ብሓባር ትቋደሶ እናሃለኻ ናይ ብሕተየ ዝኸፍል ብምባል ድማ ቆርበቱ ቴንዳ ዝኾነ ሰብ ጥራይ እዩ ዝኽእላ። ብቕንዕና ይቕሬታ ኣነ ነብሰየ ክኽእል ብምባል እውን ነውሪ ኣይኮነን። ዒብ ምግባር ድማ ጽላእ ኣይኮነን። ንሓከይቲ ድያ ዋላ ንተሓከይቲ ንኹልኻ ከይብሉኒ እትብል ናይ ውሽጢ ስክፍታ ኣብ ምስማዕ ሕክያ ተሳቲፈ እየ እሞ ኣብ ምኽፋል እውን ክሳተፍ ኣለኒ እንተተደሚራታ ሽዑ ኣብ ዘይመደብካ ምሽማም ተኸትል። ሕክያ ደሊኻን ምኽፋል ጸሊእካን ስለ ዘይከውን ኣብ መንጎ ሓደ ዝመዛዝን በዓል ልቦና እንተተረኺቡ ግን መፍትሕ ሓሳብ ይመጽእ እዩ። እቲ ሓሳብ ንኹላትካ ዘሰማምዕ እኳ እንተዘይኮነ ግን ከኣ ንኹልኻ ከም ዘይሃሲ ገይሩ ብርክ ብርክ ንበል ይብለካ። ይበል ዘብል ዝሃስን ዝህሰን ዘይብሉ ሚዛናዊ ሓሳባት። በቃ ዕላል ትኸስብ፣ ዓቕምኻ ፈይ ኣቢልካ ትወጽእ። እዚ ኩሉ ክብሎ ዝጸናሕኩ ኣብ ደንበ ሓከይቲ ዝርከብሉ ቦታ እዩ ዘጋጥም። መብዛሕትኡ እዋን ሓከይቲ ኣብቲ ዘይድገሞ ውዑይ ነገር ዝርከቦ ቦታ ኣይኮኑን ዝርከቡ። ዝርከብሉ ቦታ ብደግኡ ዝሑል ዝስትዮ ኮይኑ፣ እቲ ኣብ ደገ ከሎ ዝሑል ዝነበረ ኣብ ውሽጢ ምስ ኣተወ ግን ሙቐት ዝፈጥር እዩ። ኣብ ውሽጢ ምስ ኣተወ የሙቐካ፣ እናበዝሐ ክኸይድ ከሎ ድማ የርስነካ፣ ዋላ እውን የንድደካ። ዋላ ብመጽናዕቲ ኣይረጋገጽ እምበር ሓከይቲ ዝርከብሉ ቦታ መስተ ዝርከቦ ቦታ እዩ። ስለምንታይ ንዝብል ሓታቲ ግን መልሰይ ቀደም ኩስቶ ኣብ እንዳ ስዋ ዝሓክያ እከለ ኣብ ባር እከለ ዘዕልላ እናተባህለ ስለ ዝዝረብ። ስለዚ መብዛሕትኡ ሕክያ ቀደም ኣብ እንዳ ስዋታት፣ መብዛሕትኡ ሕክያ ሎሚ ድማ ኣብ ባራት ከም ዝርከቡ ይግመት። ከመይ እንተተባሂሉ ድማ እቲ ሕክያን ሓከይትን ክንዝክር ከለና ዝዝከረና እንዳ ሻሂ፣ እንዳ ስዋታት፣ ቤት መስተ ከምኡ እውን ቤት ወግዕታት እኹል ምስክር እዩ። ሓከይቲ ሎምን ቀደምን ናብ ዝብል ፍልልያቶም ዘድሃበ ወግዕና ነብል። ሓከይቲ ቀደም ምስ ናይ ሎሚ ሓከይቲ ብዙሕ ፍልልይ ኣለዎም። ብብዙሕ ተግባራት። እታ ቀዳመይቲ ዘይራኸቡላ ነገር ግን ንሳቶም ዝርከብሉ ቦታ እዩ። ቀደም ዝርከብሉ ቦታ ካፈን እንዳ ስዋን ብቐንዱ ድማ ኣብ እንዳ ሓዘን እዩ ነይሩ። ናይ ሎሚ ሓከይቲ ግን ምስ ግዜ ዝስጉሙ ዘመናውያን እዮም። ኣብ ዕምቡራት ባራት ወይ ድማ ኣብ ገጽ ማሕበራዊ መራኸቢታት ሕክያታቶም ኣብ ዩትዩብ ዝዘርግሕዎን ኣስተብሂልና ኣለና። ሓከይቲ ቀደም ሳብስክራይብ ላይክ ክትብለሎም ኣይኮኑን ዝሕክዩ ነይሮም። ኣብ ተጫራቒ ባህሮም ናይ ሕክያን ኣተሓኻኽያን ተውህቦኦምን ተበጊሶም እምበር። ኣብ እንዳ ሓዘን እንተኾይኑ ሓዘንተኛታት ንኸጸናንዑ፣ ኣብ ካልእ እንተኾይኑ ድማ ተሓከይቲ ንኸዘናግዑ። መብዛሕትኡ ሕክያ ሓከይቲ ብነብሶም እዩ። ሓከይቲ ሓደ መዓልቲ እናበሉ ይጅምሩ። ነቲ ሓደ መዓልቲ ብዝብል ዝጀምርዋ ሓንቲ ሕክያ ሓደ ሓደ መስሓቕ ነገራት እናለቓቐቡ ንሰማዒ ትዋሕ የብልዎ። ሓከይቲ ከይብሉኒ ዝበሃል ዘረባ ኣየንታዮምን እዩ። ሓከይቲ ብዙሕ ንዘይተሃሳሰ ሓቂ ብዘይ ዝኾነ ሕብእብእ ይድሕድሕዎ። ግርህነት ዝዓብለሎ ነጻ ወግዒ ንኹሉ ንጻዕዳ ይኹን ንጸሊም፣ ንናይ ጾም ይኹን ናይ ስእረት ሕክያታት ንመዘናግዒ የዋፍርዎ። ዕላላቶም ካብ ከባቢኦምን ብጻዮምን ኣይርሕቕን እዩ። እቲ ብጨርቃን ነብሱ ዘስሕቕ ሕጉስ ሰሓቓይ ከም ዝበሃል ብነብሶም ጨሪቖም ነብሶም ንሰማዕን ብሕክያ ፌስታ ይዘርእሉ። ሽዑ ሕክያታቶም ሰሓቢ ምዃኑ ዘርኢ ግብረ መልሲ ይረኽቡ። ሕክያታቶምን ካብቲ ዘዕልለሉ ቦታ ብንፋስ ኣብ ኩሉ ቦታታት ይዝርጋሕ። ዝነበረን ዝተነገረን ድማ ኩሉ ብማዕዶ ይቋደሶ። ብኸምዚ ድማ ብህይወት ዘየለዉ ብሕክያታቶም ግን ኩሉ ግዜ ዝዝከሩ ሓከይቲ ብዙሓት እዮም። ንኣብነት ካብቶም ብህይወት ዘየለዉ ግን ከኣ ዳርጋ ኣብ መብዛሕትኡ ከባቢታት ኣስመራ ህቡባት ዝኾኑ ሓከይቲ ሓደ ተኸስተ ጎና እዩ። ነብስሄር ተኸስተ ዝበሎን ዝገበሮን መጽሓፍ ምሉእ ምኾነ። ኩሉ ተግባራትን ምንቅስቓሳትን ተኸስተ ሕክያ እዩ። ሞያ ናይ ጎናይ ስፌት ክዳን እዩ። ካብ ብስፌት ክዳን ንላዕሊ ግን ብዝሰፈዮም ሕክያታት እዩ ዝያዳ ዝዝከር ነይሩን ዘሎን። ሓከይቲ ቀደም ሕክያታቶም ጨርቃን ጥራይ ኣይነበረን። ሓያላት ኣንበብትን ዘንበብዎ ተረኽትን ድማ እዮም ነይሮም። ሓደ ሓደ ሓከይቲ ኣብ ሓዘንን ካልእ ኣጋጣሚታትን ዓበይቲ ልበወለዳዊ መጽሓፍቲ የትርኹ ነይሮም እዮም። መጽሓፍቲ ክትርኽ ዝተዓዘብክዎ ንኣብነት ነጋሽ ጉንዲ ዝበሃል ንፉዕ ሓካይ እዩ። ፍሉይ ዕድሎት ትረኻ ዝተዓደለ ሰብ ቀደም ንሱ ክትረኾ ከሎ ዝሰማዕኮ መጽሓፍቲ ክሳብ ሎሚ ዕለት ኣብ ቆፎ ዝኽሪ ኣሎ። ኣስራጺ ኣተረኻኽኡ ዝርሳዕ ኣይኮነን። ክፍሊት ሓከይቲ ትማሊ ምስ ናይ ሰማዕቶምን ምርዋይ ተሃን ውሽጦምን እዩ ነይሩ። ብዕላሎም ዝተመሰጠ ሓባ ሓባ ይብሎም፣ ዘይብሉ ድማ ተዘናጊዑ ጥራይ ይኸይድ። ሓከይቲ ሎሚ ኸ? ሓከይቲ ሎሚ ግርህ ኢልካ ዝርከቡ ይኮኑን። ዝርከቡሉ ቦታ ከም ሓከይቲ ቀደም እንዳ ስዋን ላተርያን ዘይኮነስ ኣብ ዩቲዩብን ዕምር ዝበለ ባራትን እዩ። ወይ ብፍላሽ መሊእካ ትሰምዖም፣ ኣብ ቀረባኻ እንተለዮም ድማ ኩርናዕ ኣትሕዘና ይብሉኻ እሞ ስልኪ ወቂዕኻ ወይ ቆጽራ ጌርካ ኩርናዕ ተትሕዞም። እዛ ኩርናዕ ኣትሕዘና ትብል ዘረባ ካብ ወንጅብ ዝበሃል መተዓቢት እየ ሰሚዐያ። ንሱ ኩርናዕ ኣትሕዘና እንተኢሉካ ከም ቀደም ኣብ ኩርናዕ ናይ ገዛውትኻ ተጸጊዕካ ምሕካይ ማለት ኣይኮነን። ኣብ ባር እትወና ንምባል እዩ። ሕኪ ኣብ ዘለዎ ሓከይቲ ኣለዉ፣ ሓከይቲ ብዘለዎ ድማ ሕኪ ኣሎ። ኣሹ ውዲ ዝበሃል ሓደ ዓቢ ሓወይን መተዓቢተይን ኣሎ። ኣሹ ውዲ ካብቶም ቴክኖሎጂ ዘረኻኽበሎም ሓከይቲ ሓደ እዩ። ዕላላቱ ኣብ ስክድና ኣይኮነን፣ ኣብ ኩሉ እዩ ዝርከብ። ኣብ ዩቲዩብ፣ ኣብ መዘናግዒ ቦታታት፣ ዝያዳ ዝያዳ ድማ ኣብ እንዳ ሓዘን ሓዘንተኛታትን ምጽናዕን ንምዝንጋዕን ሕክያ ናይ ኣሹ ውዲ ክትረክብ ግድን ኢኻ ዋጋ ክትከፍል ትሕተት። ንሱ ሕክያ ደርስ፣ ንስኻ ድማ ጸዓት ትምጥወሉ። መገደም ዝብላ ባህላ ከማላቶ፣ ኣነ ንኽሕክየካ ሓሳብ ኣቐዲምካ ክፈል ንምባል እዩ። ነዛ ዘረባ እዚኣ ዝብኢ እንታይ ጸለ ድራርካ ከይሓዝካ ምሕካይ ብዝብል ምስላ ኣጸቢቑ ተዋሓጢ ትገብራ። ንሓደ ግዜኡን ጉልበቱን ብሕክያ ቀቲሉ ባዶ ኢዱ ዝኣቱ መን ይሃመሉ? እዚኣ እውን ተወሳኺ ዘረባ ኣሹ ውዲ እያ። ነቲ ዋጋ ሕክዩ ክኸፍል ምድላዩ ምኽንያት ንምሃብ ዘቕርባ። ንሱ ኣነ ሕክያ ክሕክየኩም፣ ንስኹም ድማ ኣቐዲምኩም ወስ በሉ ክብለካ ከሎ ምስ ኣበሃህልኡ ብኸፊል ይሰማማዕ እየ። ሓከይቲ ሎሚ ንመርገጺ ኣሹ ውዲ ብዘይ ቅድመ ኩነት እዮም ዘቐምጡልካ። ቀጥታዊ ዘይኮነ ብተዘዋዋሪ፣ ዋላ ንጹር ዋጋ ይሕተቱኻ፣ ከምቲ ወዲ ገበያ ዝብሎ ዝነበረ መተባብዒ ሃበና ይብሉኻ። ብርድኢቶም እሰማማዕ እየ። ሰብ ጭራዋጣ ማይክሮፎን ኣብ ዋጣ ሰኺዖም ሽሽ ከብሉኻ ከለዉ እኮ ዓሽ እናበልካ ከም ትጥቅዓሎም ኣሚኖም እዮም። ስለዚ ሓራይፍ ሓከይቲ ብዓይ ስነ መተባብዒ እንተሓተቱ ጌጋ ዘለዎም ኣይመስለንን። መሰል ድርሰት ሓከይቲ ዝሕልው ኣካል እንተዝህሉ ክንደይ ፊልምታት ካብ ሕክያታት ከም ዝተፈብረኸ ምተኸሸሓ ነይረን። መዋእልና እናሰማዕናዮ ዝዓበና ሕክያ ፊልም ኮይኑ ገዛና ምስ መጸ ኣይተገረምናን ዲና? ግን ይትረፈና እምበር ኣነ ብወገነይ እኳ ርግጸኛ ኮይነ እዛ ከምዚ ዝበለት ፊልም ኣብኣ ከላ ሕክያ ናይ እከለ እያ ክብል ምኸኣልኩ ነይረ። እምበርከ ሓከይቲ ዝፈጠርዎ ዛንታ ብዲጂታል ተደጅሉ ፊልም ክስራሕ ዘይተራእየ መዓስ ኮይኑ? ቆርበቶም ከይፈጠሩ ስም ዝፈጠርዎ ገይሮም ደራሲ ኢሎም ስሞም ዝልጥፍሉ ሰባት ቆርበት ሓርገጽ ስለ ዝኾነ ቀንጢጥናዮም ኣበይ ከይሰምዑና ኢሎም። ንሓከይቲ ግን እምነየሎም። ሕኪኦም ከም ዕላል ኤዞፕን ካልኦትን ተደብቲሩ ክስነደሎም። ከምዚ ካብ ኮነ ሓከይቲ ቅርጺ ሕክያዊ ስርሖም እንተሓተቱ ከመይ ዘየምሕረሎም? ንዕላል ዕላል እዩ ዝፈጥሮ በሃሊ እዩ። ጥረ ሕክያ ግን ሰማዒ የብሉን። ክትሕኪ እንተኾንካ ነቲ ሕክያ መጀመርታ ግርም ጌርካ ከተብስሎን ከተመቓቕሮን ኣለካ። ከምኡ ንኽትገብር ድማ ጥበብ ይሓትት። ሓከይቲ ነዛ ኩርናዕ ግርም ጌሮም ይፈልጥዋ እዮም። ዳርጋ ዝመልክዋ ሞይኦም ስለ ዝኾነት ሓደ ግዜ ኣነን ሓደ ዓርከይን ንሜላ ናይ ሎሚ ሓከይቲ ክንጥቀመላ ጀሚርና ኔርና። ስለ ዘይከኣልናያ ግን ብዙሕ ኣይሰርሓትልናን። ሽዑ ቀልጢፍና ኣቋሪጽናያ። ሓደ ግዜ ኣነ ሓደ ዓርከይን ገንዘብ ስለ ዘይነበረና ብዋጋ ሕክያና ክነማሲ መደብ ጌርና። ሄስኪ እናበልና ንጽውዖ ወዲ ገዛውትና እዩ ታርጌትና ነይሩ። ኣብ ሓደ ገዛ ሓደ ሓደ እናበለ ረኺብናዮስ ሕክያ ከም ዘይጸልእ ገሚትና ብሕክያ ዳህሊልና ዋጋ ሕሳብ ናይቲ ክንሰትዮ ዘምጽና ክፍሊት ክንለኻኽሞ እሞ መዲብና ፈቲናን። እንተኾነ ግን ኣይቀደወናን። ነቲ ሜላና ቀልጢፉ ፈሊጥዎ። ንሕና እናሓከናዮ ከለና ከም ቀደሙ እሞ ገለባ ብውሰዱ ዝብለና መሲሉና ብየማኑን ጸጋሙን ኮይንና ሌፍ ኢልና። ንሱ ግን ወይከ እቲ ቀደም ክንሕክዮ ከለና ኢዱ ጠቓዕ ጠቓዕ እናበለ ዝደለናዮ ዝጠልበልና ዝነበረ ሽዑ ግን ኢዱ ጣሚሩ ምስማዕ ጥራይ ኮይኑ። ንሕና ዓቕሊ ውሒዱና ባዕልና እናኣዘዝና ሕክያ ክንቅጽለሉ ከለና ንሱ ድማ ብኣህድኡ ዝማረኸና መሲልዎ ናይ ብሕቱ ጥራይ እናኣዘዘ ይዛነ። ሰዓት ፍለፍለ ምስ ኣኸለ ናቱ ከፊሉ ሕሳብ ናይቲ ንዕኡ ኣሚንና ዝኣዘዝናዮ ግን ሓዲግዎ ከይዱ። ኣታ ኮስቶ ገለባ ክፈለልና እንተበልናዮ ድማ ነተን ሓንቲ ወርቂ ትርከበን ናይ ዓጽሚ ስናኑ እናመየጸ እቲ ቀደም ከነዘናግዓካ እናበልኩም ዘዘንጋዕኩምኒ ይኣክል ኢሉና እናሰሓቐ ከይዱ። ኣይተጋገየን። ንሱ ብገንዘቡ እዩ ዝዘናጋዕ ነይሩ። ንሕና ድማ ብሕክያ ክንምዝምዞ ሃቂና ነይርና። ግን ኣይሰለጠናን። ሕክያ ብኽኢላታት ሓከይቲ እንተዘይተመስሪሑን ተኾሓሒሉን መን እዝኑን መተባብዕን ክበካ ይኽእል? ሰኣን ስላብን ጎርጓርን ሕክያ ምሕካይና፣ ሰኣን ሓቆም እኳ እዮም ክብል ዝኽእል ቁም ነገር ዝርከቦ ሕክያ ዘይምሕክያና ዝሓሰብናዮ ኣይሰለጠን። ሓከይቲ ሎምን ትማልን ወላ እኳ ዝሓትዎ ዋጋን ጠልብን ምስ ግዜ ፍልልይ ዝርከቦ እንተኾነ፣ ዘይምነ ወግዖም ነባርን ተዘካርን ነናሻዕ ዘበልፍልን እዩ። ሓከይቲ መሃዝቲ እዮም፣ ኣዘናጋዕቲ ድማ። እንተኾነ ግን ኣብዚ ሎሚ ሎሚ እዋን ሓከይቲ ዝውሕዱና ዘለዉ ኮይኑ እዩ ዝስምዓኒ። ርግጽ እዩ ሓከይቲ ንምትእኽኻብና ዘሞቕ ክእለት ዝውንኑ ጥበበኛታት እዮም። እንተኸፍአ እንተኸፍአ ንሞራሎም ክብ ዘብል ክብሪ ክወሃቦም ድማ ግቡእ እመስለኒ። ኣብዚ ማሕበራዊ ዝኾነ መንብሮና ሓከይቲ ግድን ተደለይቲ እዮም። ቁጽሮም የሰስኖ፣ ጥበብ ሕክኦም የዳብሮ ድማ ምንዮተይ ንዓኣቶም እዩ። ክቡራት ተኸታተልትና፣ ነዛ ቻነል ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ሰዓቡና።